سلام كبراتي كميل لكم دحنا لكم كمن يتسقطنا سلام ليان እግዚአብሔር مسكن سلامية سلام أملاخ مسكلنا ببزلنا يهون صم حواريات دما بسلام جمير بسلام يفصمنا እግዚአብሔር أملاخنا هذا دما حزنكم قريبا دما فقري كاب እግዚአብሔር يزبل حزنكم قريبا لكم جمير خصاب صمصمنا تقاطتن دما بتحتنا لو كبراتي بسم آب وولد منفس قدوس أحد أملاك أمين فقري كاب እግዚአብሔር يوم مجمريا فقر مالت እግዚአብሔር مخانو كنفلت علنا فقري ጸጋ እግዚአብሔር እዩ ደሊኻ ትጎድፎ ደሊኻ ተምጽኦ ኣይኮነን ወህውተ ናይ ፈጣሪ እዩ ስለዚ ቅድመ ምፍቃርካ ጸሊ ክልተ ዓይነት ፍቅሪ ኣሎ ንሱ ከዓ ብዓይንን ብልብን እዩ እቲ ብዓይንኻ ተፍቅሮ ጊዛዊ እዩ እቲ ብልብኻ ተፍቅሮ ግን ዘላለማዊ እዩ ስለዚ ብልብና እምበር ብዓይንና ኣይነፍቅር ቅድሜ ንስኻ ከምዚ ዝበለ መጻምድቲ እየ ዝደሊ መዋልካ መጀመርያ ንባዕልኻ ከምኡ ክትከውን ኣለካ ከተፍቅር ወይ ክትፍቀር ትኽእል ኢኻ ነገር ግን እቲ ቀንዲ ንዓኻ ዘድልየካ ንጹህ ልቢ እዩ ምኽንያቱ ፈጣሪና እውን ንጹህ ኩን እዩ ዝበለና ድኽመት ወይ ጌጋ ናይ መጻምድትኻ ክትሽፍን እንተዘይክኢልካ ንስኻ ንፍቕሪ ብቑዕ ኣይኮንካን ዝኾነ ይኹን ምስጢር ናይ መጻምድትኻ ብዘይካ ንስኻን ፈጣሪኻን ካሊእ ክፈልጦ የብሉን ከምቲ ሰማይ ብቓል እግዚኣብሔር ደው ኢሉ ዘሎ ሓቀኛ ፍቕሪ እውን ብእምነት እዩ ኣብ ልብኻ ዝነብር ሓቀኛ ኣፍቃሪ ንምርካብ ዘይኮነስ መጀመርያ ንባዕልኻ ሓቀኛ ኣፍቃሪ ምዃን እዩ ፍጹም ፈጣሪ እምበር ፍጹም ሰብ የለን ኩሉ ወዲ ሰብ ንናይ ባዕሉ ጎደሎ ኣለዎ ስለዚ ናይ መጻምድትኻ ጎደሎ ከምቲናትካ ጎደሎ ዘለካ ኣሚንካ ተቐበሎ ከምዚ ምስ እትገብር እዩ ሓቀኛ ፍቕሪ ተስተማቕሮ መቐረት ህይወት ኣብ ሓቀኛ ፍቕሪ እዩ ዘሎ ቃል ኣምላኽና ከምዚ ይብል ሰበይቲ ንሰብኣያ ከም ክርስቶስ ጌራ ተፍቅሮ ሰብኣይ ከዓ ንሰበይቱ ከም ቤተ ክርስቲያን ገይሩ የፍቅራ ልክዕ ከዓ ከም ክርስቶስ ጌራ ተኽብሮ ምኽንያቱ ቤተ ክርስቲያን ንጎይታና መድሓኒና ኢየሱስ ክርስቶስ ተኣዛዚት እያ ሰበይቲ እውን ንበዓል ገዝኣ ትተኣዘዞ ክተኽብሮ ኣለዋ ክትእዘዞን ክተኽብሮን ኣለዋ ጽቡቓት ቃላት ተጠቒምካ መግለጺ ሓቀኛ ፍቕሪ ክኸውን ኣይኽእልን እዩ ሓቀኛ ፍቕሪ ብተግባር እምበር ብጥዑም ቃላት ዝነብር ኣይኮነን ምኽንያቱ ፈጣሪና ብተግባር እዩ ፍቕሩ ኣርኢና ከምቲ ንስኻ ትደልዮ ትምነዮ ኣፍቃሪ ክረክብ እየ ኢልካ ምሕሳብ ኣቋርጽ ምኽንያቱ እቲ ሓቀኛ ፍቕሪ ከምቲ ዝደለኻዮ ዘይኮነስ ከምቲ ንሱ ዘለዎ ኮይኑ ክተፍቅሮ ከለኻ እዩ ሓቀኛ ፍቕሪ ኢልካ ክትጽውዖ ቀሊል እዩ ንኽትነብሮ ግን ብዙሕ መስዋዕቲ ዝሓትት እዩ ስለዚ ቅድሚ ምፍቃርካ ስለ ሓቀኛ ፍቕሪ ምፍላጥ ኣገዳሲ እዩ ፍቕሪ ኣብ ሓቀኛ ፍቕሪ የንብረና ፈጣሪ ኣብ ሓቀኛ ፍቕሪ የንብረና ንጹህ ፍቕሪ እምነት መሰረት ህይወት እዩ ኣሜን እግዚአብሔር ኣምላኽና ኣብ ሓቀኛ ፍቕሪ የንብረና ፍቕሪ ማለት እግዚአብሔር ማለት እዩ ስለዚ ካብዛ ጥቕሲ እዚኣ ብዙሕ ተምሂርና ክንከውን ተስፋ ይገብር ብዙና ሎሚ ግዜ ክንሪኦ ተለና ብኣፍለሉ እምበኝም ብልባዊ ከርና ይኾነ ስለዚ እሕና ክነፍቅር ተለና ልባዊ እምበር ኣፋዊ ከይኸውን ክንጥንቀቕ ይግበአና ማለት እዩ ኩሉ መዓልቲ ከዓ ናብ እግዚአብሔር ኣምላኽና ክንምዕቋብ ይግበአና እዩ ማለት እግዚአብሔር ኣምላኽና ናብቲ ቁኑዕ መንገዲ ባዕሉ ክመርሐና ናብቲ ሓቀኛ ፍቕሪ ባዕሉ ክመርሐና ፍቕሪ ባዕሉ ስለ ዝኾነ ጎይታና ኩሉ መዓልቲ ናብ እግዚአብሔር ኣምላኽና ክንምዕቋብ ይላዎ ንተጋገኽዎ ድማ ኣርምኒ ሰብ ኮይኑ ዘይጋገየለይ እግዚአብሔር ኣምላኽና እዩ ዘይጋገ እምበር ሰብ ኮይኑ ዘይጋገየለይ ስለዚ ካብ ጌጋየ ክትርሙ ድማ ብትሕትና ኢለዎ ኩብራተይ ጀሚረ ክሳብ ዝፍፅም ጽሞናታት ዘተኸታተልኩም ድማ ሰማዕኹም ድማ እግዚአብሔር ኣምላኽ ኣብ ትገብርዎ ጾምን ጸሎትን ጽኒኢሉ ይስማዓኹም እግዚአብሔር ኣምላኽ ክፉ ነገር ይሓልወና ሰላም